ምሳት። ኣራይ፣ ጽቡቕ ሌላ። ክንደይ ዓመት ኢኻ ሰሪሕካ ኣብዚ? ኣብዚ ሕጂ 10 ዓመትን 3 ወርሕን ኮይኑ ኣሎ ማለት እዩ። 10 ዓመትን 3 ወርሕን? ያ። ክትመሃር ዲኻ መጺኻ ዋላ? ካብ መጀመርትኡ እኮ ካብ ትሬኒ ኮይነ እንደ ጀሚረ፣ እወ። ኤክስፔዳይቲንግ ትሬኒ፣ ደሓር ኩሉ ሴክሽንስ ናይ ሳፕላይ ቼን እንዳረኣኽዎ፣ ን4 ዓመት ገለ ከዓ ናብ ሳፕላይ ማኔጅመንት መፅየ ማለት እዩ። ከም ሳፕላይ ማናጀር ኮይነ እየ ዘለኹ። ሕጂ ማናጀር ኣለኻ? ሕጂ ሳፕላይ ማናጀር እየ። ሳፕላይ ማናጀር። እንታይ ትሰርሕ ሳፕላይ ማናጀር? ሳፕላይ ማናጀር ብምሉኡ እቲ ናይ ሳፕላይ ፕላስ ሎጂስቲክስ ዘሎ፣ ብምሉኡ እቲ ፕሮኪርመንት፣ ኮንትራክትስ፣ ብምሉኡ እቲ ናይ ዌርሃውስ ኢንቨንትሪ ምቁፅፃር፣ እቲ ካብ ደገን ካብ ውሽጥን ነምፅኦ ንብረታት ብምሉኡ ኦቨርቪው እገብር፣ እቲ ኮንትራክትስ ብምሉኡ ይከታተል፣ ዘድሊ ሳፕላይስ ነዚ ትካል ብምሉኡ ማለት እዩ። ሪኤጀንትስ ንፕሮሰስ ፕላንት፣ ኤክስፕሎሲቭስ ንማይኒንግ ኤንድ ድሪል ኤንድ ብላስት፣ ስፔር ፓርትስ ንHME፣ ካልእ ዘድሊ ሳፕላይስ ከዓ ንቪሌጅ ሰርቪስስ፣ ንካልእ ሳፖርቲንግ ዲፓርትመንትስ ብምሉኡ ሓላፍነት ወሲዱ እቲ ንብረት ይዕድግ። ምስ መፀ ከዓ በገባብ ኣብዚ ይዕቅብ፣ ነቶም ኢንድ ዩዘርስ ከዓ በብግዚኡ ይዕድል ማለት እዩ። እዚ ኩሉ ሰለስቲኡ ዓበይቲ ነገራት ክስታይ ይገብር። ኣብ ውሽጢ ሃገር ምስ ኣተወ እቲ ንብረት እውን፣ እቲ ትራንስፖርቴሽን፣ ካስተምስ ኤንድ ሎጂስቲክስ ብምሉኡ ሓላፍነት ወሲዱ ይከታተል ማለት እዩ። ጠቕላላ ናይ ቢሻ ብምሉኡ? ሳፕላይ ቼን ማናጀር እዩ ማለት እዩ። ናይ ኩሉ? ናይ ኩሉ። ኣይከብደካን? እወ፣ ይበዝሕ እንድዩ እቲ ስራሕ፣ ግን ደሓን እዩ። ማለትሲ፣ እኹላት ስታፍ ስለ ዘለዉ ሳፖርት ዝገብሩ፣ ሱፐርኢንተንደንትስ፣ ሱፐርቫይዘርስ፣ ኦፊሰርስ ስለ ዘለዉ፣ ጽቡቕ ናይ ቲም ስፒሪት ኣለና። ንሓድሕድና ተሓጋጊዝና ነቲ ስራሕሲ ንሕዞ ኣለና። ክመጽእ ከለኹ ልዕሊ ሽዱሽተ ሸውዓተ ዝኾኑ ጸዓዱ እዮም ራን ዝገብርዎ ነዚ ሳፕላይ ቼን ማለት እዩ። እወ። ግራጁዋሊ ግን እንዳረኣናዮ ምስ መጻእና፣ ምስ ሴንሲቲቪቲ ስራሕ ግን እንዳረኣናዮ ምስ መጻእና ክትሓዝ ከም ዝኽእል፣ ናትና ዓቕሚ እውን ክንሕዞ ከም ንኽእል ምስ ፈለጥና፣ ቴክ ኦቨር ጌርና። ሕጂ ወላ ሓደ ጻዕዳ ምሳና ዝሰርሕ የለን ማለት እዩ። ቅድሜኻ ጸዓዱ እዮም ነይሮም? እወ፣ ቅድመይ ማናጀራት ዋላ ሱፐርቫይዘርስ፣ ሱፐርኢንተንደንት ዋላ ኣብ ሱፐርቫይዘር ሌቨል ሲ ጸዓዱ እዮም ነይሮም። ካብ ሸውዓተ ዝበዝሑ ነይሮም። በብቑሩብ በብቑሩብ ግን ቴክ ኦቨር ጌርና ንኩሉ ቦታታት ማለት እዩ። ሕጂ ዳርጋ ኩሎም መንእሰያት ኤርትራውያን ተተኪኡ? እወ፣ ሕጂ ብኤርትራውያን ተታሒዙ ዘሎ ማለት እዩ። እንታይ ይስምዓካ ሕጂ ኩሉ ኤርትራዊ መንእሰይ ተኪእዎ ክትሪኦ ከለኻ ካባኻ ጀሚሩ? እዋ፣ ብዙሕ ትሕጎስ ማለትሲ፣ ብዙሕ ተስፋ ከም ዘሎ እውን ትርኢ ማለትሲ፣ ክትሪኦ ከለኻ ዋላ እውን ክመጽእ ከለኹ እውን ከምኡ በተሓሳስባሲ ማይኒንግ ኢንዳስትሪ ኢንፋክት ግፍሕ ዝበለ እንድዩ። ከም ተመክሮ እውን ንዓና ሓድሽ እንድዩ ከም ሃገር። ግን ክመጽእ ከለኻ እቶም ጸዓዱ እዚ ሓድሽ እዩ ኣይትኽእልዎን ኢኹም ገለገለ ክብሉኻ ይኽእሉ እዮም። ከምኡ ክብሉኻ ይኽእሉ እዮም። ግን ኣቲኻ ምስ ረኣኻዮ ትሬን ምስ ኮንካ ቴክ ኦቨር ክትገብር ምስ ጀመርካ ግን ብዙሕ ሓጎስ ብዙሕ ተስፋ ከዓ ትገብር ማለት እዩ። ኣብዚ ጥራሕ ዘይኮነ ዋላ ኣብቲ ካልእ ሴክሽንስ ኢንፋክት እዚ ቁሩብ ማይኒንግ ስለ ዝኾነ እዩ ካብቲ ካልእ ፍልይ ዘብሎ እምበር ኣብ ካልእ ሴክተርስ ሲ ሎጂስቲክስ፣ ሳፕላይ፣ ፋይናንስ ገለስ እቲ HR ብኤርትራውያን ክትሓዝ ወላ ሓንቲ ሽግር ዘለዎ ኣይኮነን። ግን ምስ ረኣኻዮ እቲ ጻዕቂ ከም ዘሎ ሴንሲቲቭ ከዓ ስለ ዝኾነ ሕጂ ቴክ ኦቨር ክትገብር ብኤርትራውያን ክትሓዝ ምስ ረኣኻዮ ከዓ ዝበዝሐ ሰላም ዝበዝሐ ሓጎስ በቃ ማለት እዩ። ሓበን ስምዓካ። ንመጻኢ እንታይ ይረኣየካ በዚ ኣብዚ ዝቐሰምኩሞ በዚ ኣብዚ ተፈጢሩ ዘሎ ሓይሊ? ሕጂ ማለት ኣብዚ ብሳፕላይ ጥራሕ ዘይኮነስ ዋላ ብካልእ ብማይኒንግ ብፕሮሰስ ፕላንት እውን እንተ ደኣ ርኢኻዮ እቶም ሓደሽቲ መንእሰያት መፂኦም ኣብቲ ማይኒንግ ኮሌጅስ ተማሂሮም ኣብዚ መፂኦም ነቲ ቦታታት ይትክእዎ እንድዮም ዘለዉ። ኣብ ቀጻሊ ብሸር ዘይኮነስ ሙሉእ ብሙሉእ እቲ ማይኒንግ ኢንዳስትሪ ብኤርትራውያን ዓቕሚ ክትሓዝ ከም ዝኽእል ሲ ይረኣየካ። እዚስ ኣብ ውሽጢ ሓፂር ግዜ እዩ ከምዚ ዓይነት ቴክ ኦቨር ተገይሩ ዘሎ። ምናልባሽ ናይ ካልኦት ሃገራት ተመክሮ ክንርኢ ንኽእል ኢና፣ ግን ኣብ ቀረባ እዋን ሲ ሙሉእ ብሙሉእ ማይኒንግ ኢንዳስትሪ ራን ክገብር ይኽእል እዩ እቲ ኤርትራዊ መንእሰይ ማለት እዩ። እቲ ብቕዓት እቲ ተመክሮስ ክጥረ እዩ ማለት እዩ። ተሳትፎ ዜጋታት ኣብ መስርሕ ዕደና ከመይ ኣሎ? ነዚ ብዝምልከት እንታይ ትገብርዎ ነገር ኣሎ? ቁሩብ እኮ ጥቕስ ኣቢለልካ ጸኒሐ። ሕጂ እቲ ማለት ቢሻ ብግቡእ ዌል ስትራክቸርድ እዩ። ዳርጋ ናብ 80 90 ሚእታዊት ዝኸውን እውን ናብ ክውንነት እናኸደ እቲ ትሬኒንግ ፕላስ ሳክሴሽን ፕሮግራም ሲ ብግቡእ እንዳተታሕዘ እዩ ዝኸይድ ዘሎ ማለት እዩ። ብዙሓት መንእሰያት ሲ ብተመክሮ እቲ ፍልጠት ኣሎ፣ እቲ ተመክሮ እንዳደለቡ ምስ ከዱ ግን ነቲ ዘሎ ሴክሽንስ እንዳሓዝዎ ክኸዱ ጀሚሮም ኣለዉ። ምናልባሽ ካብ HR ካብ ERD ክትረኽቦ ትኽእል ኢኻ እቲ ዳታ። ዳርጋ ክተሓዝ ኣይከኣልን እዩ ዝበሃል ሴንሲቲቭ ኤርያ ሲ ቴክ ኦቨር እንዳገበርዎ ይኸዱ ኣለዉ። ስለዚ ተሳትፎስ ልዑል እዩ ዘሎ። ኣብ ቢሻ ጽፉፍ ዝኾነ ናይ ሳክሴሽን ፕላን ኤንድ ፕሮግራም ተታሒዙስ ብኡ ገባብ እዩ ዝኸይድ ዘሎ ማለት። ስለዚ ጽቡቕ ኣሎ። ብብዝሒ ኣብ ኣፍሪቃ ጥረ ሓመድ ዝስደድ እዩ ዝስደድ። ኣብ ሃገርና እውን ዳርጋ ከምኡ እዩ ዘሎ እሞ ወርቂ ወይ ነሓስ ኣመስሪሕካ ምስዳድ ኣይምተኻእለን ዶ ንመጻኢ እንታይ ይሕሰብ? ወል ወርቂ እኮ ኣብዚ ይውዳእ ነይሩ እንድዩ። ወርቂ ሲ ይፈሪ ነይሩ እዩ። ምናልባሽ ምስቲ ዕቤት ናይቲ ብዝሒ ማለት እዩ፣ ብዝሒ ናይቲ ነሓስ ወይ ከዓ ኮፐር ክንደየናይ ዝኣክል ኢንቨስትመንት እንታይ ከመይ ዝኣምሰለ ዓቕሚ ሰብ የድሊ እዩ ኤግዛክትሊ ክስታይ ኣይገበርክዎን፣ ግን ሂውጅ ኢንቨስትመንት ከም ዝኾነ ይረኣየካ። ንቐጻሊ ግን እቲ ቼን ብምሉኡ ክተሓዝ ከም ዝኽእል ሲ የርእየካ እዩ። ምናልባሽ ኣብ ሾርት ተርም ወይ ሜድየም ተርም ክትዛረብ ኣይትኽእልን ኢኻ። ኣብ ሎንግ ተርም ግን ውዒሉ ሓዲሩስ ናብኡ ገጹ ክኸይድ ምዃኑስ ይረኣየካ እዩ ማለት እዩ። ዝበለጸ ክኸውን ከም ዝኽእል ይረኣዩ፣ ግን ጽጹይ ዝኾነ መጽናዕቲ የድልየካ። ኣብዚ ምስሪሕካ ኤክስፖርት ክትገብሮ ኢኻ እውን። ሕጂ ነቲ ኩሉ ኣብኡ ዝወጽእ ወጻኢታት ፕሮፐር ዝኾነ ኣናሊሲስ ምግባር ሲ ኣድሊ እምበር ሎንግ ተርም ክግበር ከም ዝኽእል ሲ ይረኣየካ እዩ ማለት እዩ። ኤርትራ ብዕደና ሃብታም ዓዲ እያ። ኣውፈርቲ ናብ ኤርትራ ብብዝሒ ወፍሪ ክገብሩ ተተባብዕ ዶ? ወል እዚ እኳ ማለት ኤርትራ ብዕደና ሃብታም ምዃና ርዱእ እንድዩ። ማለት ሲ ድሮ ኣብ ብዙሕ ፕሮስፔክትስ ንርኢ ኣለና ማለት እዩ። ዕደና ቢሻ ከማን ናቱ ላይፍ ሲ እንዳወሰኸ እንዳወሰኸ እዩ ዝኸይድ ዘሎ፣ ኤክስተንድ ይገብር ኣሎ። ማዕረ ማዕሪኡ ኣስመራ ማይን ዛራ ኣሎ፣ ኩሉሊ ጽቡቕ ዝኾነ ኣንፈት ኣሎ፣ ካልኦት እውን ጽቡቕ ዝኾነ ክስታይ ኣሎ ማለት እዩ። ሕጂ ካልኦት ኣውፈርቲ ክመጹ እቲ ናይ ሕጊ ናይ ዕዳጋ እንድዩ። ንሕና ኣብ ካልእ ከይድና ክነውፍር፣ ካልኦት ኣባና መጺኦም ከውፍሩ ጽቡቕ እንድዩ፣ ግን እቲ ውሽጣዊ ካፓሲቲ ናትና፣ እቲ ሪሶርስ ናትና ቢልድ ኣፕ ክንገብሮ ግን ዝበለጸ እዩ ማለት እዩ። ናብኡ ገጽና ክንከይድ ምስቲ ዓንተወይ ዝመለስኮ ዝተተሓሓዘ ይመስለኒ። እንተ ደኣ ኣውፈርቲ ኣእቲኻስ እቲ ተመክሮ እንዳጥረኻ ክትከይድ ኢኻ፣ ብዙሕ ነገር ቢልድ ኣፕ ይገብረልካ እዩ ማለት እዩ። ስለዚ ንሕና ናብ ካልእ ክንከይድ ዕድል ክንረክብ ውሽጣዊ ዝኾነ ዓቕምታትና መሊስና ከነዕብዮን ከነማዕብሎን ከም ዘለና የርእየካ እዩ እምበር ግድነት እዩ። እቲ ማርኬት ኦፐን እንተጌርካዮስ ኣውፈርቲ ክመፁ ዝተተባብዕ ኢኻ ማለት እዩ። ሶ ብሓፈሻ ንሕና ብቢሻ እንታይ ይስራሕ እንታይ ይግበር ኣሎ ንኽንርኢ እንዲና መፂና። ብዛዕባ ቢሻ ፅቡቕ ግንዛበ ዘይብሎም ሰባት ከዓ እቲ ሓቂ ሪኦሞ ባዕሎም ክፈርዱ ኢልና ንስንዶ ዘለና ከም ዶኩሜንታሪ ዓይነት እዩ። ስለዚ ብሓፈሻ እንታይ ክትብሎ ትደሊ ኣብ ደገ ዘሎ ህዝብና፣ ኣብ ዓዲ ዘሎ ህዝብና ብዛዕባ ቢሻ ፅቡቕ ኣፍልጦ ዘይብሉ እንታይ ክትብሎ ትደሊ? ኩሉ ግዜ እቲ ናትካ ኣነ እንታይ ይብል መስለካ፣ ኩሉ ግዜ ዝኾነ ትሰምዖ ትሪኦ ወይ ትሰምዖ ኣክቹዋሊ ትሰምዖ ሓቂ ክኸውን ይኽእል ከይከውን ይኽእል፣ ናይ ምግምጋም ዓቕምናስ ክዓቢ ኣለዎ ማለት እዩ። ፈርስት ኢንፎርሜሽን ከይረኸብና ስቕ ኢልና ኣብ ህዋ ክንዛረብ ገለ ፅቡቕ ኣይመስለኒ። ንዝኾነ ኣርእስቲ ብዛዕባ ቢሻ ሕጂ ርኢኹም ኣለኹም፣ ብዙሕ ዘይተባህለ ይበሃል እዩ፣ ንሕና እውን ንሰምዖ ኢና ኣብ ሚድያ፣ ግን እቲ ክውንነት ኣብዚ ብኣካል ርኢኹሞ ስለ ዘለኹም ኩሉ ግዜ ርዝነት ዘለዎ ሓበሬታ ክሓልፍ ክኽእል ኣለዎ። ዝጠቅም እንተኮይኑ እቲ ሓበሬታ ዝበለፀ እዩ፣ ንምህናፅ እንተ ዝጠቅም ኮይኑ ዝበለፀ እዩ ይብል ኣነ ማለት እዩ። ካብ ክስቶ ኢልዎ ክስቶ ኢላቶ በለካ ልክዓካ ካልእ ዘረባታት ሲ ፋክቹዋል እቲ ሓቂ ግንዛቤ ክህልዎ እቲ ሰብ ፅቡቕ እዩ ይብል። ኣብ ውሽጢ እኮ ብዙሕ ግንዛቤታት እውን ክህልዎ ክእል እንድዩ፣ ኣብዚ ወፂና ስለ ዘሎ። ኣብ ደገ ዘሎ ግን ካልእ ዘይተደለየ ስምዒታት ካብ ላክ ኦፍ ኢንፎርሜሽን ክመፅእ ይኽእል እዩ፣ ግን እቲ ሓቂ እዚ እዩ ማለት እዩ። እንዳደቐነና እያ። ኣዝየ ደመስግነካ፣ ገስ ግዜ ኢኻ ዘለኻ። ኣዝየ ደመስግነካ ስለ ዝሃብካ ግዜ። ፅቡቅ ናይ ስራሕ ግዜ ንምነ። የቐንየለይ። የመስግነካ። ዝቐድስ ስለ ዝገብሮ ነቲ ብላት ተሰበረ ትግሕፎ ድዩ እሞ? ኖ፣ ኖ፣ ኣይስበር ማሲ ኣይጓሓፍን። ሪዋይንድ ክገብርዎ ይፍትኑ ኣለዎም ናቶም ወርክሾፕ። ሙሉእ ብምሉእ ዓንዩ ጥራሕ እዮም ዝመፅኡ። እዚ ወይ የድሊ በብግዜኡ ሲ ኣብ 3 ወርሒ፣ ኣብ 6 ወርሒ። ሓንቲ ምስ ወዳ ሓንቲ ትምፅ ማለት እዩ። ሕጂ እቲ ኢንቨንትሪ ሲስተም ናትና ሚን ማክስ ኣለዎ። እንተ ክልተ ሰለስተ ኮይኑ ሓንቲ ምስ ወሰዱ ሪኦርደር ይገብር። ንሳ ከዓ 6 ወርሒ፣ 7 ወርሒ፣ ዓመት ክትፅእ ኣኻይትኩም ማለት እዩ። ገለገለ ካብ ተዛሪብካ ዝወስዶ ማለት እዩ። እዚ ኩሉ ኣቑሑት ክሪኦ ዝወዓልና ሲ፣ ንዓይ ገሪመኒ እንድዩ ዘሎ። ቅድሚ ናብዚ ምምፃእኻ፣ ቅድሚ ነዚ ናይዚ ትካል ሓላፊ ምባልካ ሲ ኣበይ ኢኻ ትሰርሕ ነይርካ? ቅድሚ ኣብዚ ምምፀይ ንሓደ 8 9 ዓመት ኣብ ሳዋ እየ ነይረ። ሳዋ። ባይ ፕሮፌሽን ኣካውንታንት እየ። ኣካውንቲንግ ግራጁዌት ገይረ፣ ድሓር ከዓ ACCA ኮረስፖንደንስ ወዲኤ ማለት እዩ። ግን ኣብዚ ስለ ዝነበረ ጋፕ፣ ብዝቐረበለይ መሰረት ኣብቲ ሳፕላይ ቼን መፅየ ማለት እዩ። ሕጂ ምስቲ ዝፀንሐ ተመክሮ ናይቶም ካልኦት ኣባላት፣ ኣነ እውን ምስ መፃኹ ሪኦ ዝነበርኩ እዩ እምበር፣ ኣሳች እቲ ፕሮፌሽን ኤግዛክትሊ ክስታይ ኣይገብርን። ግን ኣካውንቲንግ ሪሌትድ እዩ ምስ ፕሮኪርመንት ማለት እዩ። እዚ ምስቶም ኣብዚ ዝፀንሑ ኣባላት እናተረዳዳእና ኢና ነዚ። እዚ ሕጂ ብምሉኡ ደገ እዩ ነይሩ። ክዓቀብ ስለ ዘለዎ ርዱእ እዩ። ናይ ማኔጅመንት፣ ናይቶም ሲኒየር ማኔጅመንት ደገፍ እውን ኣሎ። እዚ ክትሰርሕ ሲ ባጀት የድልየካ እዩ። ኣፕሩቭ ተዘይገይሮምልካ ዋላ ሓንቲ ክትገብር ኣይትኽእልን ኢኻ። ሶ ካብ ደገ ዝቕመጥ ዝነበረ ኣቑሑት ኣብ ኣብዚ ኣሒን ገለ መለ? ኣብዚ ዝሓለፈ 3 4 ዓመት በብቁሩብ ኣብ ፅቡቕ ኩነታት ኣሎ ማለት እዩ። ስለዚ እዚ ብጣዕሚ ኣገዳሲ እዩ። ምክንያቱም ፀሓይ ሃርሞ ብጣዕሚ ብርቱዕ ፀሓይ እዩ ዘሎ፣ ዊር ኣውት ይገብር። ንኣብነት ኢንጂን እንተ ደኣ ሓመድ ኣትይዎ፣ ማይ ሃሪምዎ፣ ፀሓይ ሃሪምዎ ሲ ባላሽ። ምስ ከደ ክገጥምዋ ፌል ትገብር ማለት እዩ፣ ኣይትጠቅምን እያ። ሕጂ ኣብዚ ግን ፅቡቕ ተዓቂቡ ኣሎ። ብዙሕ ሴቪንግ ኣሎ ዋላ ነቲ ካምፓኒ ማለት እዩ። ነዚ ነቲ ስትራክቸር ተውፅኦ ኤክስፐንስ ጥራሕ ክትርኢ ኣይኮንካን ትርኢ። ምስ መፀ ክንዲ ዝኣክል ዋጋ ዘለዎ ኣዝዩ ክቡር ንብረት ዋጋታት ዝተገብር። ልዕሊ ኩሉ ግን እቲ ኦፖርቹኒቲ ኮስት እዩ። ሓንቲ ኣገዳሲት ማሽን እንተ ደኣ እቲ ንብረት ኣሎ እንዳበልካ ፀኒሕካ ክትገጥማ ምስ ከድካ ተበላሽያ፣ ወይ ፕላንት ደው ብል ወይ እቲ ዓባይ ማሽን ደው ትብል። ስለዚ ፕሮዳክሽን የለን። እዚ ኦፖርቹኒቲ ኮስት ማለት እዩ። ብዙሕ ክሳራ የምፃላ ነታ። ስለዚ በዚ ዓይኒ ክትጥምቶ እንተኽኢልካ እዚ ሼድ ምስርሑ ብዙሕ ሴቪንግ ኣለዎ ነቲ ትካል ማለት እዩ። እዚ ኩሉ ግን ብዓቕሚ ኤርትራውያን እዩ ተሃኒፁ? ብዓቕሚ ንሕና ኢና ንሰርሕ። ሓደ ካልእ ክስታይ ዘለዎ ኣይኮነን። ካብቲ ዲዛይናት ሒዝካ፣ እቲ እዚ ምእዛዛት ሒዝካ፣ ነዚ ሸልፍስ ብምሉኡ መዝራኪ ኩሉ እዚ ኣቑሑት እዚ ንስኹም ትእዝዝዎ? ንሕና ኢና። ካብ ማለት እቲ ኢንድ ዩዘርስ፣ እቶም ኢንድ ዩዘርስ እዚ ንብረት የድልየና ይብሉ። ትእዝዝሎም? ንሕና ከዓ ኣዚዝና ኩሉ እቲ ካብ ምእዛዛት ሒዝካ፣ ትራንስፖርቴሽን፣ ካስተምስ ክሳብ ኣብዚ ምዕቃብ ዘሎ ብምሉኡ ናይ ኤርትራውያን ላይን ኣለዎ ማለት እዩ። ብኤርትራውያን እዩ ዝገዝእ። ሶ ዓቕሚ መንእሰይ ከመይ ትሪኦ? ወል ማለትሲ ብጣዕሚ እንዳማዕበለ እዩ ዝኸይድ ዘሎ። ማለት ቀሊል ኤክስፖዠር ኣይኮነን። ኣብዚ መፂኻ ምስ ኢንተርናሽናል ሳፕላየርስ፣ ኮንትራክተርስ፣ ምስ ብዙሓት ኣብ ደገ ዘለዉ እዩ። ብምሉእ እዚ ልዕሊ 98 ፐርሰንት ሲ ካብ ደገ ኢና ኢምፖርት ንገብሮ። ስለዚ እቲ ኤሌክትሮኒክ ፕሮኪርመንት ኢና ንጥቀም፣ ኢ ፕሮኪርመንት ማለት እዩ። ስለዚ ምስ ማእለያ ዘይብሎም ኣብ ዱባይ ዘለዉ፣ ኣውስትራልያ፣ ቻይና፣ ሳውዝ ኣፍሪካ፣ ኤውሮጳ ዘለዉ ትካላት ኢኻ ትራኸብ ትውዕል ማለት እዩ። ስለዚ ሲ እቲ ፅቡቅ ዓቕሚ ኣለዎ፣ እንዳዓበየ ዝኸይድ ዓቕሚ ኣለዎ ማለት እዩ። ማለት እቲ ኤክስፖዠር ሲ ኣገዳሲ። ብሻ ዳርጋ ኮሊልና እንዲና፣ ዳርጋ ኩሉ ደይረኣናዮ ቦታ የለን። ካብ ምፍሓር ስጋብ ዌርሃውስ፣ ካብ ተራ ሰባት ስጋብ ማናጀራት ተዛሪብና ኢና። እቲ ሓቂ እውን ዳርጋ ፈሊጥና ኣለና ብዓቕምና። ሆፕፉሊ እዚ ንገብሮ ዘለና ዑደት ነቲ ደገ ዘሎ፣ ኣብ ውሽጢ ሃገር ዘሎ ብዛዕባ ቢሻ እቲ ዘይፈልጥ ፅቡቅ ንክፈልጥ፣ እቲ ጌጋ ግንዛበ ዝነበሮ ከዓ እቲ ሓቂ ንክርእየና ኢና ንገብሮ ዘለና እሞ፣ ሆፕፉሊ ንስኹም እውን በዚ ንገብሮ ዘለና ዕጉባት ትኾኑ ተስፋ ይገብር። ኣብ መወዳእታ ኣብ መንጎ ስራሕካ ጠጠው ኣቢልናካ ስለ ዘለና፣ ናትካ መልእኽቲ ሰሚዐ እዛ መደብ ክንዓፅዋ ኢና ሕጂ። ቢሻ ከምዚ ማለትሲ ሞዴል ኣብ ሃገርሲ ከም ሞዴል ማይኒንግ ኢንዳስትሪ፣ ፅቡቅ ማይኒንግ ኢንዳስትሪ እዩ። ብፍላይ ኩለን ዲፓርትመንት ከዓ ስለ ዘሎ፣ ትሬኒንግ ኣለዎ። ብዛዕባ ሰራሕተኛታት ERD ዝበሃል ናይ ሳክሴሽን ፕላን ፕሮግራም ዝገብር ዴዲኬትድ ኣሎ። ሕጂ ካብቲ መጀመርታ ኣትሒዝካ ናብዚ ገፅካ ክትርኢ ከለካ፣ እቲ ናይ ፀዓዱ ዝነበሩ ቦታ፣ ክሪቲካል ቦታታት ብቶም ኤርትራውያን ደቂ ዓዲ ምሁራት ወይ ከዓ ተመክሮ ዘለዎም እንዳተተከአ ይኸይድ ስለ ዘሎስ፣ ኣነ ከም ሓደ ሞዴል ዋላ ንሃገር ሙሉእ እውን ከም ሞዴል ክንጥቀመሉ ንኽእል ኢና ኢለ ይሓስብ። ፅቡቅ ዝኾነ ናይ ሳክሴሽን፣ ናይ ተመክሮ ምልውዋጥ፣ ፖዚሽን ናይ ምሓዝ ብዙሕ ነገራት ክህሉ ይኽእል እዩ። ግን ኦቨርኦል ክትሪኦ ከለካ እቲ ኣብዚ ዘሎ መንእሰይሲ ምስቲ ዝረኽቦ ኤክስፖዠር፣ ምስቲ ዝረኽቦ ትሬኒንግ፣ ምስቲ ዝረኽቦ ኤክስፐሪንስ ተደሚሩ ሲ ኣብ ብዙሕ ናይቲ ሃገር ናይ ምህናፅ ክስታይ ሲ ፅቡቅ ኣበርክቶ ክህሉ ይኽእል ኢለ ይሓስብ። ከምኡ እዩ ከዓ ፕራክቲካሊ ከዓ ከምኡ እዩ ዝረአ ዘሎ ማለት እዩ። ሓደ ካብቲ ምልክት ሲ እንተ ደኣ ብዙሓት ፀዓዱ ዝሕዝዎ ዝነበሩ ሕጂ ኤርትራውያን ክሕዝዎ ጀሚሮም ሲ ገለ ፎርወርድ ከይድና ኣለና ማለት እዩ። ሓደ ነዊሕ መገዲ ከይድና ኣለና ማለት እዩ። ኣነ ዝረሳዕኩ ሕቶታት እንድሕር ተሃልዩ ትብሎ ነገር ተረኣየ ወላ ሓደ። የለን? ኦኬ። ስለዚ ሃብካና ግዜ ኣዝየ የመስግን። No problem. Thank you. Thank you. ኩለን ማሽነሪታት ሆዝ ኣለና። ኩለን ዋላ ናይቲ ትራክስ ዋላ ናይቲ ኩለን ማለት እዩ። ሕጂ መዓት ሆዝ ስለ ዘሎ ናይ ዘይቲ ናይ ገለ ናይ ገለ ዝኮነ ናይ ሃይድሮሊክስ ኦይል ሕጂ ሃሩር ስለ ዝኾነ ቀፃሊ ከዓ ስለ ስራሕ ዝኣትዎ ይቀያየር። እዚ ነዚኦም ዝቕይሮ። That's why ተዓፅዉ። እዚ የልበስ ዝተኻእለ መጠን የልበስ። ግን ሰሙን ክገብሩ ከለዎም ኣላቶም እንድያ ማሽን ሪኦም ቸክ ገይሮም። እዚ ናይ ትላዕቲ። እዚ ብደገ ተደኣ ጌርካዮ እዚ ይመውት። ሽዑ ቀልጢፉ ቀልጢፉ ሊክ ክገብር ጅምር ረስና ክቃፀላ። በቲ ስታንዳርድ ተታሒዙ ኣብ ገሊኡ ከምዚ ኣሎ ፕሮቴክሽን እዚኣ። እዚ ግን ትኾዝ እንዲ ከምዚ ገይሩ ትገብሮ ከምዚ ትቕብልዎ ማለት እዩ። ገለገለ እዋን እዚ ስቕ ኢሉ ፋሕ ኢሉ ዝነበረ ዋላ ንክትረኽቦ የሸግረካ። ቆለላ ቢልና ቀለም ማለት ጽቡቕ፣ ጽቡቕ። ይቕሬታ። ኣንታ ሓደ ልቢ ሓድነትካ የዕቢ የብሉን ኣበሳ ጓዝም ከም ኣንበሳ። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ። ኣተሓሳስባ። ጎይታ ገድሊ ኣንታ ጎይታ ፍና፣ ኣነ እንቴልካ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ከም ምቕናን፣ ኣነ የበል ኣንታ ነኻሳስና፣ ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከመንበሳ።